يلن بزيكخ صبغ زبحان يلن بزيكخ منش كل صبغ منش كل سناي منش كل صبغ منش كل سناي نسخة هو بينها بينها هو نسخة بينها እግዚአብሔርها نسخة هو بينها بينها هو نسخة بينها እግዚአብሔርها هاليلويا تمسكن سنايخ እግዚአብሔር تبارك هاليلويا سناينا تفتو እግዚአብሔር شمكا يبارك بتسنايخ ድማ ክትጽግበና ሎምን እኮ ድማ ስለዛአከብካና ተመስገን እግዚአብሔር ሰናይኻ ሰናይትማ ትገብር ስለዘለኻ ሽምካ ይባረክ ሃሌሉያ ተባረክ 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 እግዚአብሔር ሃሌሉያ ሃሌሉያ ተመስገን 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 እጁን ከነምልኸይ ካይና ሃሌሉያ ናፋት ቅዱሳን ተኸቢብካ ቅዱስ ቅዱስ እናበሉ ይሰግዱልካ ወይሰግዱልካ ምሉ ኃይሎ ይንበርከኹ ኣብ ቅድሜኻ ብጥዑም ዝደሃዩ ዜማ ይዝሙልካ ንሕና ውኑ ኣምላኽና ነኽብረካ ወነኽብረካ ፍግም ኢልና ንሰግድ ኣብ ቅድሜኻ ኣታ ንስኻ ስምበር ዓቢኻ ኣብ ሰማይን ኣብ ምድርን ምልክሎካ ኣብ ሰማይን ኣብ ምድርን ምልክሎካ በላፋት ቅዱሳን ተኸቢብካ ቅዱስ ቅዱስ እናበሉ ሰግዱልካ ብምሉ ኃይሎም ይንበርከኹ ኣብ ቅድሜኻ ብጥዑም ዝደሃዩ ዜማ ይዝሙልካ ንሕና ውኑ ኣምላኽና ነኽብረካ ፍግም ኢልና ንሰግድ ኣብ ቅድሜኻ ኣታ ንስኻ ስምበር ዓቢኻ ዓቢ ኣብ ሰማይን ኣብ ምድርን ምልክሎካ ኣብ ሰማይን ኣብ ምድርን ምልክሎካ ሃሌሉያ ዓቢኻ እግዚአብሔር ከማኻ የለን እግዚአብሔር ስለዚህ ድማ ነምልኸካ ኣለና ኣምላኽ ኣማልኽቲ ብዕቤትካ ተፈሪሕካ ትነብር እግዚአብሔር ቅዱስ እግዚአብሔር ሓያል እግዚአብሔር ከማኻ ኣብ ላዕሊ ከማኻ ኣብ ታሕቲ ኣብ ሰማይ ኣብ ምድሪ ስለለ ነመስግነካ ነምልኸካን ኣለና እግዚአብሔር ሃሌሉያ ብዕቤትካ ተፈሪሕካ
تنبر من مولو كما خاز خبر كما خاز خبر بقبتك تفريك تنبر من مولو كما خاز خبر كما خاز خبر بقبتك تفريك تنبر من مولو كما خاز خبر كما خاز خبر بقبتك تفريك تنبر من مولو كما خاز خبر كما خاز خبر بقبتك تفريك تنبر من مولو كما خاز خبر كما خاز خبر هاليلويا لازم اسلك سمايات قبر خاينجو تفر مدري سرعك يوريو نسخا عبا أملاح مخانكا كله يخبرك سمايات قبر خاينجو تفر مدري سرعك يوريو نسخا عبا أملاح مخانكا فليتو كله يخبرك تفريك تنبر من مولو كما خاز خبر كما خاز خبر بقبتك تفريك تنبر من مولو كما خاز خبر كما خاز خبر بقبتك تفريك تنبر من مولو كما خاز خبر كما خاز خبر تفر مدري سرحك يوريو نسخا عالم لا مخانكا فليتو كله يخبرك سمايات قبر خاين اقرو تفر مدري سرحك يوريو نسخا عالم لا مخانكا فليتو كله يخبرك بقبتك تفريك تنبر من مولو كما خاز خبر كما خاز خبر بقبتك تفريك تنبر من مولو كما خاز خبر كما خاز خبر بلافات قدوسان تغبيك قدوس قدوس النابلو يسجدولك بمنو حيلو ينبركخو تروم زدهايو زيما يزنوكا نحنا ونو أملاخنا نخبرك فقملنا نسجن بقدميخا حتى نسخا زنبر عبيخا عبسماينا مدرم سماينا مدرن بلافات قدوسان تغبيبك قدوس قدوس النابلو يسجدولك بمنو حيلو ينبركخو وبقدميغا تروم زدزايو زيما يزيبولك فقبلنا نسجد بقدميخا عطا نسخا سنبر عبيخا عبسماينا مدرن عبسماينا مدرن اسمك بارقوي عليه كل جزي يسوسي انت زمر كل كايو زعك وشي اسمك بارقوي عليه كل جزي يسوسي انت زمر كل كايو
ንስምካ እባርኾይ ኣነ ኩሉ ጊዜ ኢየሱሰይ እንተ ዘመርኩልካዩ ዝዓግብ ውሽጠይ ንስምካ እባርኾይ ኣነ ኩሉ ጊዜ ኢየሱሰይ እንተ ዘመርኩልካዩ ዝዓግብ ውሽጠይ ንስምካ እባርኾይ ኣነ ኩሉ ጊዜ ኢየሱሰይ እንተ ዘመርኩልካዩ ዝዓግብ ውሽጠይ ከምቲ ናትካ ገይሩ ዝሓሊ ኣይሬኹን ኣነ ኣይሬኹን ከምቲ ናትካ እወ ገይሩ ዝሓሊ ኣይሬኹን ኣነ ኣይሬኹን ከምቲ ናትካ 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 ገይሩ ዝሓሊ ኣይሬኹን ኣነ ኣይሬኹን ንስምካ እባርኾይ ኣነ ኩሉ ጊዜ ኢየሱሰይ እንተ ዘመርኩልካዩ ዝዓርፍ ውሽጠይ ንስምካ እባርኾይ ኣነ ኩሉ ጊዜ ኢየሱሰይ እንተ ዘመርኩልካዩ ዝዓርፍ ውሽጠይ ኣብ እግዚአብሔር ተስፋ ምግባር ሰናዩ ሁሉ ነገር ናይ ከንቱነት ከንቱ እዩ እግዚአብሔር ግና ፍቅሪ እዩ እግዚአብሔር ግና መፀናንዕ እዩ ኣብ እግዚአብሔር ተስፋ ምግባር ሰናዩ ሁሉ ነገር ናይ ከንቱነት ከንቱ እዩ እግዚአብሔር ግና ፍቅሪ እዩ እግዚአብሔር ግና መፀናንዕ እዩ ኣብ እግዚአብሔር ተስፋ ምግባር ሰናዩ ሁሉ ነገር ናይ ከንቱነት ከንቱ እዩ እግዚአብሔር ግና ፍቅሪ እዩ እግዚአብሔር ግና መፀናንዕ እዩ ኣብ እግዚአብሔር ተስፋ ምግባር ሰናዩ ሁሉ ነገር ናይ ከንቱነት ከንቱ እዩ እግዚአብሔር ግና ፍቅሪ እዩ እግዚአብሔር ግና መፀናንዕ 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 እዩ ኣብ እግዚአብሔር ተስፋ ምግባር ሰናዩ ሁሉ ነገር ናይ ከንቱነት ከንቱ እዩ ከንቱ ከንቱ እግዚአብሔር ግና ፍቅሪ እዩ እግዚአብሔር ግና መፀናንዕ እዩ አምላኸይ ግና ፍቅሪ እዩ እግዚአብሔር ግና መፀናንዕ እዩ ንስምካ እባርኾይ ኣነ ኩሉ ጊዜ ሃሌሉያ ይጥዓም ኣይጥዓም ሓዘን ሓጎስ ኩልሻ ዳዊት ንእግዚአብሔር ኩሉ ጊዜ እባርኾ ምስጋኖ ንሓዋሩ ኣብ ኣፈዩ ኩሉ ጊዜ ጥዒሙና ይጥዓመና እግዚአብሔር ኣብ ዙፋኑ እዩ ምስጋና ዝግብኦ እግዚአብሔር በይኑ እዩ ሃሌሉያ እንተ ዘመርኩልካዩ ዝዓግብ ውሽጠይ ንስምካ ክባርኾይ ኣነ ኩሉ ጊዜ ኢየሱሰይ እንተ ዘመርኩልካዩ ዝዓግብ ውሽጠይ ንስምካ ቅዱሶይ ኣነ ኩሉ
هاليلويا هاليلويا ሎሙን ንባረኸካ እግዚአብሔር ኣብዝ ጥዕም ኣብ ዘይጥዕም ኩነታትና ሁሉ እግዚአብሔር ምስጋና ክትወስድ ብቁዕ ኢኻ ሃሌሉያ ኩልሻ ክትምለኽ ብቁዕ ኢኻ እግዚአብሔር ሃሌሉያ أملاقنا سكافنا خفيتنا كلاتنا نبارك وينا نتي أملكو سجدت مسجانا زجبو إخزيابير أبتزوفانو بينو زلو إخزيابير هاليلويا
I
እግዚአብሔር ሃሌሉያ ክብርና አኻነ በይነኻ ይኹን ሃሌሉያ
مننيو أخرات الطول يحارب بسيو كنيز قبل مسكال قبل نعرس عيدلون ولا جزي سير كمال عصيلون نقول اليوم زي ذلك المغروب أنا زي حبيب حياة حياة انتايك ألو يسوس سيكلو انتايك ألو يرزي تقرو نبي سبالو يزستو علو كانا تايكتون كانا تايكتون كانا تايكتون كانا تايكتون كانا تايكتون كانا تايكتون انتايك ألو يسوس سيكلو انتايك ألو يرزي تقرو يزستو علو كانا تايكتون كانا تايكتون كانا تايكتون كانا تايكتون كانا تايكتون كانا تايكتون عميت بنجت نمايزي بفتاكا أمولي بغاهن سمايان سحالفكا يسوس صلحني سوي إيه تسمعني عبتق ونقونن زيتي بليني لسا معلمو نغيخات المني ليكيك عن وينكا تقوم الليل ترقي وينكا تماغن الليل عبر ميزاتي عبتي تسرعني عبر رفتي روتا لو تبرداري حابن هوتيخا تمسكن الليل حابن هوتيخا تمسكن الليل حابن هوتي يسوس تبارك الليل حابن هوتي يسوس تبارك الليل ليدي قبض خيي قبضت مفيرة بغتري قبض ورور زفر فلاسة سوير كان اللوخة تنم رقبي زفت كاملين بزي كامسكانا زفت كاملين بزي كامسكانا نيكتان كوينكا تقوم الليل تبغي وينكا تماغن الليل عقل مقلاتي عقلي تسرعني عبر رفتي بوتا لو تبلغاني حابب بوتيخا تمسكن الليل حابب بوتيخا تمسكن الليل حابب بوتي يسوس تبارك الليل حابب بوتي يسوس تبارك الليل
ተመስገነልይ ሃብል ሕይወተ ኢየሱስ ተባረከልይ ሃብል ሕይወተ ኢየሱስ ተባረከልይ هاليلويا ጎይታ ይባረክ ሃሌሉያ ጎይታ ክምለስዩ ኢየሱስ ክመጽዩ ሃሌሉያ ሎም በዚ ደስ ክብለና ሃሌሉያ ሎም ዘብኬና ዘድክመ ዘባሰና ኣብ ሙሉ ዓለም ፈሕ ዘብለና ነገር ኩሉ ሓደ ማዓልቲ ክውዳዩ ኢየሱስ ክምለስዩ ሃሌሉያ ናይ ቅዱሳን ተስፋ ናይ ቅዱሳን ሓረርታ ናይ ቅዱሳን ምጽንና ናይ ኢየሱስ ምምላስን ምምጻን ገጹ ምጥራይ ጥራዩ ሹዑ ድማ ሁሉ ነገርና ደኽትም ሃሌሉያ ስለዚህ ኢየሱስ ክምለስዩ ሃሌሉያ ማራናታ ኢየሱስ ክምለስዩ ሃሌሉያ ቅዱሳን ሎም በዚ ባህ ይበልና ኢየሱስ ክምለስዩ ሃሌሉያ ሃሌሉያ ዝብሐትያት ዝተበላሸወ ምድራዊ ስጋና መዓልቲ ለዎ ዘብቃዓሉ ምብስባስ ክምለስ ኩሉ ኢየሱስ ብኽብሪ ብግርማ ብቕስበት ክልወትዩ ክለብስ
ስጋ ዝብሐትያት ዝተበላሸወ ምድራዊ ስጋና መዓልቲ ለው ዘብቅዓሉ ምብስባስ ክምለስ ከሎ ኢየሱስ ብኽብሪ ብግርማ ብቅጽበት ክልወትዩ ክለብስ ሰማያዊ ስጋ ኢየሱስ ክምለስዩ ሃሌሉያ ክምለስዩ ክንጠቂና ክምለስዩ ቤት አዳልዩልና አለው ኣብ ሰማያት ክምለስዩ ክወስደና ክምለስዩ ክንጠቂና ክምለስዩ ቤት አዳልዩልና አለው ኣብ ሰማያት ክምለስዩ ክወስደና ክምለስዩ ክንጠቂና ክምለስዩ ቤት አዳልዩልና አለው ኣብ ሰማያት ክምለስዩ ክወስደና ብሉጽዩ ተስፋና ክምለስዩ ጎይታ ብሉጽዩ ተስፋና ክምለስዩ ክንጠቂና ክምለስዩ ቤት አዳልዩልና አለው ኣብ ሰማያት ክምለስዩ ክወስደና ክምለስዩ ክንጠቂና ክምለስዩ ቤት አዳልዩልና አለው ኣብ ሰማያት ክምለስዩ ክወስደና ብሉጽዩ ተስፋና ክምለስዩ ጎይታ ብሉጽዩ ተስፋና ቤት አዳልዩልና አለው ኣብ ሰማያት ክምለስዩ ክወስደና ብሉጽዩ ተስፋና
بزي بحي بلنا هاليلويا هاليلويا بزي بحي بلنا يسوس كملسيو لو مزبكينا كل حدا معلتي خختميو هاليلويا يسوس ناي كدوسان وتسوى بتامي ركبيو تملس كنو بويتا تختميو مسكرقات كملقون اي فترات حررتا بواقواقو زي كونه فريقوينا قد نقس بنتور برهان مقالوين كودايو كنفلتوينا بالآن ناي كدوسان وتسفى بتاميخ ركبيو تقلس كنو قويتا تختميو مسكرقوان الملقون اي فترات حررتا بواقواقو زي كونه كنريقوينا قد نقس بنتور برهان مقالوين كودايو كنفلتوينا بالآن قملسيو كنتقينا قملسيو بيتعدلنا الواد سمايان قملسيو كوستنا قملسيو كنتقينا قملسيو بيتعدلنا الواد سمايان قملسيو كوستنا بلوزيو تسفانا بلوزيو تسفانا قملسي قويتا بلوزيو تسفانا بلوزيو تسفانا بلوزيو تسفانا بلوزيو تسفانا بلوزيو تسفانا هاليلويا بلوزيو مجرشان ازيا يكونن هاليلويا بلوز تسفالنا هاليلويا هاليلويا مجرشانا موداتانا سنايو هاليلويا بزدن قرما كقنسنو قويتا مسرعاي إبتنا عبكرمي زبرح كسو الحدم يقولو حتوطاتنا عازن كون الخيات إمام كون السغي عيركبنو سفرا نبقى كد الرزيو موت ونكس عاريو موداتا بزدن قرما كمنا سنو بويتا مسرعاي إنتنا عبكرمي زبرح قسو بحدم يقولو حتوتاتنا حازن كون بالخيات إمام كون السغي عيركبنو سفرا نبقى كد الرزيو موت ونكس عاريو موداتا كملسيو كنتقينا كملسيو بيتعدلنا اللواب سمايان كملسيو كوستنا كملسيو كنتقينا كملسيو بيتعدلنا اللواب سمايان كملسيو كوستنا بزيو ترسانا بلوزيو ترسانا كملسي قويتا بلوزيو ترسانا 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 ناي قدوسانو عرفتي ناي قدوسانو متننا ناي قدوسانو حررتا ملآت كركبيو هاليلويا ناي قدوسانو عرفتي
ናይ ቅዱሳኑ ምስንና ናይ ቅዱሳኑ ሓረርታ መልአት ክረክብዩ ሃሌሉያ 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 ናይ ቅዱሳኑ ዕረፍቲ ናይ ቅዱሳኑ ምስንና ናይ ቅዱሳኑ ሓረርታ መልአት ክረክብዩ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምስንና ናይ ቅዱሳኑ ሓረርታ መልአት ክረክብዩ ሃሌሉያ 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 ክምለስዩ ክምለስዩ እንተኺና ክምለስዩ ቤት አዳልዩና ለዋሰማያ ሃሌሉያ ሃሌሉያ ሎሚ ኸቢዱና ዘሎ ጎይታ ክምለስዩ ክምለስዩ እንተኺና ክምለስዩ ቤት አዳልዩና ለዋሰማያት ክምለስዩ ክወስደና ብሉጽዩ ተስፋና ብሉጽዩ ሓጎስና ክምለስዩ ጎይታ ብሉጽዩ ተስፋና ብሉጽዩ ተስፋና ብሉጽዩ ተስፋና ናይ ቅዱሳኑ ዕረፍቲ ናይ ቅዱሳኑ ምስንና ናይ ቅዱሳኑ ሓረርታ መልአት ክረክብዩ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ናይ ቅዱሳኑ ሓረርታ መልአት ክረክብዩ ሃሌሉያ መልአት ክረክብዩ ሃሌሉያ መልአት ክረክብዩ ሃሌሉያ ሃሌሉያ ኢየሱስ ማራናታ ኢየሱስ ሃሌሉያ ሃሌሉያ ወይታ ባረኩም አብዘለና ይፎፍ ለምለና ናብ ዝቀስል ፕሮግራምና ክንከይድና كنيهم انسلمو نبقى لእግዚአብሔር كنحلف ቅዱስ እግዚአብሔር አምላክና ነመስግነካ አለና መንፈስ ቅዱስ ኣብ ጉባኤና ስለዘለኻ ሽምካ ንባረኽ ዘስተምህር ጽቡቕ መንፈስካ ኣብካዮም ተባሂሉ ተጻሒፍሉ ደቅኽ ድማ ካብ እግዚአብሔር ዝተማሃሩ ኮኒኦም ሰላም ደቅኽ ድማ በዚሑ ከም ዝተባሃለ بقويتا بيسوس كريستوس سم زستمهر صبغ منفسكا نعدمو لنا بشيم يسوس كريستوس قباينا تركب اتنشنا سرق زبالة كله خمعف استمثلنا يتسأل حيل بشيم يسوس يتأثر بقويتا بيسوس كريستوس سم امين እግዚአብሔር ይመስገን አምላክ ይመስገን ካብ ቃል እግዚአብሔር ክንሪኢና لمعنتي
معرف 14 قدماي قرنطوس كمزي يبل صبي ما الله خفتوا كمزي يبل كاب قصر حدا خنبوي نفقري صعبوا نمنفساوي هبت مناداغنا ختنبيو قنو يبل እግዚአብሔር ይመስገን ኣብዚ ቦታ እዚ እንታይ ዝብለና ዘሎ ብዛዕባ ካብ ምዕራፍ 12 ቀዳማይ ቆሮንቶስ ብዛዕባ ውህበታት መንፈስ ቅዱስ እንዳመሃረ ይመጽእ 13 ከዓ ፍቅሪ ይምህርዎም ማለት እዩ ከመይ ገይሮም ከም ዘካይድዎ ወይ ካኒ ኢምፕሊመንት ከም ዝገብርዎ ማለት እዩ ብድሕሪኡ ኣብቲ ምዕራፍ 14 ካብ ቁጽሪ 1 ንፍቅሪ ሰዓብዋ ንመንፈሳዊ ህይወት ምናዳግና ክትንበዩ ቅንኡ ኢሉ እግዚአብሔር ይመስገን ስለዚህ ናይ ሎም ማዓንቲ አርስትና ምናዳግና ክትንበዩ ቅንኡ እዩ እግዚአብሔር ይመስገን ትንቢት ማለት እንታይ ማለት እዩ ኢልና እንድሕርዳ ክንርኢ ጀሚርና ኣብ መጽሓፍ ቅዱስ ትንቢት ከምዚ ይብሎ ብትርጉሙ እንድሕርዳ ጀሚርናዮ እቲ ኣብ ብሉይ ኪዳን ብዕብራይስጥ ናባ ይባሃል ኣብ ሓድሽ ኪዳን ከኣኒ ፕሮፌትያ ይብሎ ትርጉሙ ሓደ ሓሳብ እዩ ዘለዎ እቲ ሓደ እንታይ ማለት እዩ ናባ ማለት ከምዚ ምፍልፋል ወይ ከዓ ምጽዋዕ ክኾን ከሎ እቲ ፕሮፌትያ ማለት ከኣኒ ኣብ ቅድሚ ህዝቢ ወይ ከዓ ኣብ ቅድሚ ሓፋሽ ኮንካ ከልክዕ ከም ፓብሊክ ስፒች ምዝራብ ማለት እዩ ስለዚህ ክልትዩ ኣብ ቅድሚ እግዚአብሔር ኮንካ ሓሳብ ኣምላኽ መንጋር እዩ ዘስምዕ ማለት እዩ እግዚአብሔር ይመስገን ስለዚህ ንመንፈሳዊ ውበት ምናዳግና ክትንበዩ ቅንኡ ኢሉ እግዚአብሔር ይመስገን ስለዚህ ትንቢት ማለት እንታይ ማለት እዩ ንፍቅሪ ሰዓብዋ ንመንፈሳዊ ውበት ምናዳግና ክትንበዩ ቅንኡ ስለዚህ ዚን ማለት እዩ ኣብ ብሉይ ኪዳን 115 ግዜ ኣብ ሓድሽ ኪዳን ከኣኒ ከባቢ 19 ግዜ ንረኽቦ ማለት እዩ ብዙሕ ኣገዳሲ ይኮነን ግን እቲ ሓሳባትኩም ፈልጦ ጥራይ ማለት እዩ ኣምላኽ ይመስገን ትንቢት ማለት ግን ቃል በቃሉ እንታይ ማለት እዩ ናይ እግዚአብሔር ሓሳብ ምዝራብ ማለት እዩ እግዚአብሔር ይመስገን ኣብ ብሉይ ኪዳን ነቢያት ነይሮም እዮም ኣብ ሓድሽ ኪዳን ከኣለዉ ማለት እዩ እቲ ናይ ትንቢት ዝበሃል ኦፊስ ኣሎ ሓቀይ ብዛዕባኡ ይኮናን ሕጂ ንዛረብ ማለት እዩ ምክንያቱ እሱ እግዚአብሔር ንገለ ሰባት ንቤተ ክርስቲያን ነታ ዩኒቨርሳል ወይ ከዓ ነታ ዓለም ለኻዊት ወይ ድማ ንዝኾነ ቤተ ክርስቲያን ማለት እዩ ሎካል ዘይኮነ ንኻንጹ ኢሉ እግዚአብሔር ዝሃቦም ናይ ኣምላኽ ኣገልገልቲ እዮም ማለት እዩ ሰከንድ ፔጅ ክፈተለይ ቶም ብድሕሪኡ ካልእ ከኣኒ ናይ ትንቢት ህያብ ዝበሃል ኣሎ ወይ ከኣኒ ናይ መንፈስ ቅዱስ ህያብ ወይ ከዓ ብትንቢት ዝግለጽ ከዓ ኣሎ ማለት እዩ ከመይ ገይሩ እዩ እንድሕር ኢልና ኣብ ጴጥሮስ ከም ዝብል ኣሎ እቲ ናይ እግዚአብሔር ሓሳብ ምዃኑ ምእንታን ክነግረና እንታይ ኢሉ ጽሑፍ ትንቢት ዘበለስ ትርጉሙ ካብ ምንታይ ኢሉ ካብ ርእሱ ይኮነን ኢሉ እንታይ ደኣ ቅዱሳት ሰባት እዮም ብምንታይ ተመሪሖም ብመንፈስ ተመሪሖም እንታይ ዝገብርዎ ዝዛረብዎ ኢሉ ስለዚ ብመንፈስ ቅዱስ ተመሪሕካ ትዛረቦ ቃል ዘበለ ኩሉ እንታይ እዩ ትንቢት ማለት እዩ እግዚአብሔር ይመስገን ስለዚ እዩ ንጳውሎስ ንጢሞቴዎስ ከምዚ ኢልዎ ትንቢታት እምነትን ሰናይ ሕልናን ሒዝካ ብኡ ጽቡቕ ውግእ ምእንታን ክትዋጋእ ኢልዎ እግዚአብሔር ይመስገን እንታይ ማለት እዩ ውግእ ማለት ኣብ ሓድሽ ኪዳን ሓደ ዓይነት ውግእ ጥራይ ዘሎ እሱ እንታይ እዩ ናይ እምነት ውግእ እዩ ሓቀይ ዶ ንዘይ ምእማን ዝቃለሰካ ዘበለ ኩሉ ብእምነት ቆምካ ደው ኢልካ ኣብ ርእሲኡ ክትከውን ማለት እዩ እግዚአብሔር ይመስገን ስለዚ ኩሉ ውግእ ዘበለ ብምንታይ ይሰዓር ብዝተገልጸ ናይ እግዚአብሔር ቃል እዩ ወይ ከዓኒ ቃል ኣምላኽ ዝተገልጸ ክኸውን ከሎ እዩ ጎይታ ከምዚ ኢሉ መሊስሉ እንታይ ኢልዎ ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብምንታይ ኣይነብርን ኢሉ ስለዚ ካብ ኣፍ ኣምላኽ ዝወፅእ ማለት ዝተገልጸ ንእዋኑ ዝኸውን ኣብቲ ግዜ እቲ ዝተዘርበ ንሓይሊ ዝኾነካ ናይ እግዚአብሔር ቃል ማለት እዩ እግዚአብሔር ይመስገን ስለዚ ዝተገልጸ ቃል ኩሉ እንታይ እዩ መጽሓፍ ቅዱስ መንፈስ ትንቢት ይብሎ ንኣብነት ዮሐንስ ሓደ ግዜ ራእይ ክርኢ ከሎ ነቲ መልኣኽ ክሰግደሉ ምስ ደልየ እንታይ ኢልዎ እቲ ምስክር ኢየሱስ መንፈስ ትንቢት እዩ ስለዚ እንታይ ትግበር ኢልዎ ሕጂ መንፈስ ትንቢት ካብ ብሉይ ኪዳን ጀሚሩ ሳላብ ሓድሽ ኪዳን ዋላ ኩሉ ግዜ ዝግለጽ ናይ እግዚአብሔር ህያብ እዩ ሕጂ ብዛዕባ ነቢያት ኣይኮንናን ንዛረብ ዘለና ኣብርሃም ነቢይ ድዩ ኣይኮነን ግን ሓደ ግዜ አቢሜሌክ ዝበሃል ንጉስ ሰበይቱ ምስ ወሰዳ ማህፀን ናይቲ ቤት ናይቲ ብምሉኡ ናይቲ ንግስነት ወይ ከዓ ናይቲ ስድራ ቤት ምስ ተዓጽወ እንታይ ኢልዎ ኣብርሃም እንታይ ኢልዎ ነቢይ እዩ እሞ ይጸልየልካ ኢልዎ ዳዊት ምዕራፍ 16 መዝሙር ዳዊት ከምዚ ኢሉ ዘሚሩ ኣብ ምድሪ ዘሎ ቅዱሳን ክቡራት እዮም ብሃገይ ድማ ባታቶም ምስ በለ ቀጺሉ ሽዑ እንታይ ኢሉ እንዳዘመረ ከሎ ናብ እግዚአብሔር ምስ ቀረበ መንፈስ እግዚአብሔር ሓደ ትንቢት ይብዎ ስለዚ ከዓ ስጋይ ኣብ ጽኑዕ ክሓድር ኢሉ ካልኣይ ግብረ ሐዋርያት ምዕራፍ 2 ነዚ ክነግረና ከሎ እንታይ ኢሉ ዳዊት ከማን ነቢ ኮይኑሲ ስጋይ ኣብ ጽኑዕ ክሓድር ኢሉ ተዛሪቡ ኢሉ ዳዊት
سجو أبصنع حدرا ويدما سجاي أي مشني يزول الله حسابات خم مالتي أي موتني سجايلو جن بزعبا قويتا يتنبيت الزرب سلازي بمنفس እግዚአብሔር ኮይኑነት ትንቢት ከዛረቦ ጀሚሮ ሓደ ሐሳቢና ካብ ዝኽን ወስድ ማለትዩ ሰብ ናብ አምላኽ እንዳቀረበ ኸይድ ከሎ መንፈስ እግዚአብሔር እንታይ ይቀብሎ ቃል ይቀብሎ ማለትዩ መንፈስ እግዚአብሔር ትንቢት ይቀብሎ እዚ ናይ ትንቢት ቃል ድማ ኃይል ይሆኖ ነዚ በዓል ጳውሎስ እንታይ ይልዎ ስለዚ ኸዓ ቲሞቴዎስ እንታይ ግበር ይልዎ ትንቢታት እምነትን ሰናይ ሕልናን ሒስካ ቡ እንታይ ግበር ይልዎ ጽቡቕ ውግእ ተዋጋ ይልዎ እግዚአብሔር ይመስገን ንኹሉ አንጻር እምነት ዘበለ ነገር በምንታይ ያኻት ቃሎስ ማለትዩ ብዝተገልጸና እግዚአብሔር ቃል ማለትዩ አምላኽ ይመስገን ስለዚህ ተገልጸና እግዚአብሔር ቃል እንታይ ያለው ኃይል ለው ዝተገልጸና እግዚአብሔር ቃል ማዕዝንካ የስተኻኽለካ አካይዳኻ ይቕናዕካ ደው ትብል አስተውዕሉ ቀዳማይ ሳሙኤል ምዕራፍ 3 ከም ዝብለና በቲ እዋን ትይሉ ምዕራፍ ቁጥር 1 ማለትዩ ቃል እግዚአብሔር እንታይ ነበረ ኢሉ ውሒዱ ነበረ ስለዚህ ራእይ ድማ وانت عينت رأي زي نبرة بتجزيتي دماء قال እግዚአብሔር وحيد نبرة رأي دماء أي نبرة مالت ده مالتيو نبيك جوعزو خمس اللوم زمرهم ولا حدا تسعينه انت قبرو خمس اللوم قال انت زي له ولا حنت كله دنجرجر زبلاي كله حوسوس زبلاي زخون مالتيو زتقل سقال ابتجزيتي قال املاخ خمس زنبب أي نبرة مالتو أيقونن نيرو بنتاتوك زبال مصحف نيريو ببسنبت النمببكم مو إلو نتصحف تنبيت فتصموا نيرهم كي تردوهم نت خريستوس مسقال جلس ندم ببوس يقبروا مهنياتو أيستوعلوهم نيرهم ريهم مستوعل زغفت نتايو زتقلص أنا እግዚአብሔር ቃል እዩ مخفات ቃልካ يبره ይሉ አሜን ዶ مخفات ቃል يبره ማለት እዩ ስለዚህ ኤሊ ዝተገልጸ ቃል አይምጽን ነይሩ ወልሓንት ዝተገልጸ ቃል አይምጽን ነይሩ ደቁ ኣብ ኮራፕሽን አትዮም ንሱ ኸዓ ደቁ ናይ ዝምድና ናይ ደቁ ነገር ኮይኑዎ ኸዓ ኣብ መንጎ ተቀርቂሩ ንሱም ካብ አምላኽ ቃል ከምጻይ ካለን ስለዚህ ሕውሱስ ኮይኑ ማለት እዩ እዚ እንታይ በሃል ዘበነ መሳፍንት ይባል ነይሩ ማለት እዩ ዝኾነ መስፍን ዝደለየ ዝገዝአሉ ማለት እዩ ኢንፋክት ሳሙኤል መጨረሻ መሳፍንት ዝተወደአሉ ማለት እዩ ስለዚህ ቃል አምላኽ እንድሕርዳ ውሒዱ ማእዝን የለን ማለት እዩ ናበይ ክኸዱ ከም ዘለዎም ኣይነግሮም ነይሩ ማለት እዩ ሳኦልን ዳዊትን ፍልልዮም እዚ ነይሩ ሳኦል ዝተገልጸ ቃል ኣይነበሮም ዳዊት ግን ኩሉ ግዜ ዝተገልጸ ቃል ነይሩዎ ዳዊት ነቢ አይኮነን ባይ ኦፊስ በጻውዒቱ ነቢ ኮነን ዳዊት ግን ኩሉ ግዜ ካብ እግዚአብሔር እንታይ ወስድ ነይሩ ቃል ወስድ ነይሩ ኩሉ ግዜ ካብ እግዚአብሔር ቃል ይወስድ ነይሩ ሓደ ግዜ ዳዊት ጣዕሚ ዝገርመኩም ነገር 141 መዝሙር ዳዊት ከም ዝብል ኣሎ ጣዕሚ ዝገርም እቲ መስዋዕቲ ምሸት ሲ ኢሉ እቲ ምልዓል ዳዊት ከም እንታይ ይኹን ካይሉ ከም መስዋዕቲ ምሸት ይኹን ካይሉ መስዋዕቲ ምሸት ማለት መስዋዕቲ ኃጢአት ማለት እዩ እስራኤላውያን ኩሉ ግዜ እንታይ ኢልዎም እግዚአብሔር ኣብ ዘሌዋውያን እቲ ኃጢአት ህዝብ ዝገበሮ ምሸት እቲ ካህን እንታይ ይገብር መስዋዕቲ ይቅርብ ኃጢአቶም እንታይ ይኾነሎም ይስረየሎም ነይሩ በቃ ከምዚ ነይሩ መዓልታው ምሸት ከም ዝገብር ነይሩ ዳዊት ግን ኣብ ቅድሚ እግዚአብሔር ኃጢአት ምስ ገበረ ድማ ኣብ ቅድሚ እግዚአብሔር ክንስሕ ከሎ መስዋዕቲ ክቅርብ ከሎ እቲ ኃጢአት እቲ ጊልትነስ እቲ ስምዒት በደለኛነት ካብ ልቡ ስለዘይሕክኽ ዝነበረ እንታይ እንዳስተውዓለ መጽዩ መንፈስ እግዚአብሔር ጥራዩ ነዘልግሶ ዝብል ሐሳብ እንዳተረድኦ መጽዩ አስተውዕሉ መዝሙር 32 ከምዚ ኢሉ ዳዊት አበሱ ተሓድገሉ ኃጢአት ተሰወረሉ ሰብ ብፁዕ ኢሉ እግዚአብሔር በደሉ ዘይጽብጽበሉ ኣብ መንፈሱ ኸ ልግም ዘይብሉ ብፁዕ ኢሉ ምዕራፍ 4 ሮሜ ጳውሎስ ነዚ ልክዕ ኮት ገይርዎ ዳዊት ብዛዕባ ዘመን እዚ ዝተነበየ ኢሉ ዳዊት ነቢ ኮነን ግን ናብ እግዚአብሔር ካብ ምቕራብ ዝተልዓለ መንፈስ እግዚአብሔር ቀጻል ቃል ክህቦ ስለ ዝጀመረ ካብቲ ዘመኑ ሓሊፉ ኣብ ሓድሽ ኪዳን ብዛዕባ ኩሉ ዝኽእል ብጎይታ ኢየሱስ ክርስቶስ ኩሉ ዝኽእል ህይወት ከስተውዕል ጀሚሩ ስለዚ እንታይ ኢሉ እቲ ምልዓል ኣዳወይስ ከም እንታይ ይኾንካ وملعل أداو كم مسوات مشت أيكون ينير أبو لكنا بمنم تأمر داويت نبين يقول حليف تايلو اتملعل أداويسي هو ملعل أداو مالت انتهي مالت يندحرينا مأمان مالتي ويكاني كريستوس أبكن دانا خوين خرائي لنا يبلنا قال أملاك ويدم ما محدش كدان كان أتماسوت قدسات أدوال علكم يلو سلاز بزعبان مأمان مالتي بزعبان كريستوس بجنة مأماني سلاز نسو انتهي يخون كايلو مسواتي مشت يخون كايلو داويت حليفو ينبنيرو مالتي حليفو حسب أملاك يوصل نيرو እግዚአብሔር ይመስገን ይሁን ስለዚህ ዳዊት እዚ ቃል እዚ ሁሉ ግዜ ይመጽደሩ ሞመንቶም ወይ ካኒ ኃይሊ ኣብ መሪሕነት ብጣዕሚ ይወሳኒ ስለዚህ ንኹሉ ህዝብ እስራኤል ክጓስ ይኽእሉ ማለት እዩ መዝሙር 89 ከም ብለና ንዳዊት ባሪያ ይረኺበዮ ብቅዱስ ዘይተይካ ቀቢየ ይሉ ካብ ምድሕር መጓስ ካብ ድሕሪት ከአትሪፍዮ ንኹሉ ህዝብ እንታይ ምን ታንገብር ክጓስ ይሉ እግዚአብሔር
مومنتوم زلو سب ወይ ከዓኒ ሓይሊ ዘለዎ ሰብ ይዝመርጽ مومنتوم ማለት ወይል ኣብ ምምሕዳርኩም ምሁሩኩም ከሎ ምምሕዳር ኣይኮነን ኢንፋክት መሪሕነት ሊደርሺፕ ሲ مومنتوم ሲ ብጣዕሚ ወሳኒ እዮም ዝብልዎ ጆን ማክስዌል ዝበሃል ፓስተር እዩ ነይሩ ሕጂ ብዛዕለም ኣብ ዓለም ቀዳማይ ናይ ምምሕዳር መምህር እዩ ናይ መሪሕነት መምህር ኩሉ ግዜ ክምህር ከሎ እንታይ ይብል مومنتوم እዩ ንመራሒ ዝገብሮ ሓይሊ እዩ መራሒ ዝገብሮ ማለት እዩ ማእዝን ዘትሕዝ እዩ ኩሉ ግዜ ናብቲ ህዝቢ ሓደ ነገር ዘምጽእ ክኾን ኣለዎ ይብል ማለት እዩ ጆን ማክስዌል 1,000,000 ኣገልገልቲ ኣብ ዓለም ከሰልጥን እግዚአብሔር ቃል ሂብዎ በዚ ተስኡ ድማ ከገልግል ምስ ጀመረ እቲ መሪሕነቱ ኣዝዩ ሓያል እንዳኾነ ምስ ከደ ሕጂ ብዚ ግዜ እዚ ኣማዞን ጉግል ኣፕል እዮም ዝጽውዕዎ ወላ ኣብቲ ሴኩላር ወርልድ ሊደርሺፕ ማለት ጆን ማክስዌል ምስ ኣያ ጽዋዕ ካብ ቃል ኣምላኽ ይወሲድዎ ካብ ይወሲድዎ መስለኩም ካብቲ ናይ ዳዊት ህይወት ይወሲድዎ ሳኦል ግን እንታይ ነይሩ ኩሉ ግዜ ናይቲ ህዝቢ ኩነታት ይድርኢ ናይቲ ኣገልግሎታት ኩነታት ናይቲ ሴድያ ኩነታት ናይቲ ምምሕዳር ይዝርኢ ነይሩ ዳዊት ግን እንታይ ይገብር ነይሩ ኣይግድሶን እዩ ነይሩ ወላ ብናርባ ኣምልቕተሉ ወላ ግደቕተሉ ሓደ ነገር እዩ ዝሓስብ ኩሉ ግዜ ናብ መቅደሱ ምእንታን ከኣቱ ኢሉ ኣብቲ ኣጸዱ ኮይና ከዓ ዕጣን ከዓጥን እብል ነይሩ ስለዚ ሓሊፉ እንታይ ክቕበል ይኽእል ነይሩ ቃል ከምጽእ ይኽእል ነይሩ እዚ ይንፍልልዮም ዳዊትን ሳኦልን ማለት እዩ ልክዕ ኣብ ዘመን ኤሊ ከዓ እሱ ተሳኢ ነይሩ ቃል ስለዘይነበረ ዝመርሕ ኣይነበረን ኩሉ ግዜ ቃል ዘለዎ እዩ ዝመርሕ ኣብ ኣሕዋተይ እንታይ ዳ እዩ ክትእከቡ ከለኹም ሲ ይብለና ኣብዚ ምዕራፍ 14 ሓደ እንታይ ኣለዎ ኢሉ ቃል ኣለዎ ኢሉ ሓደ እንታይ ኣለዎ መዝሙር ኣለዎ ሓደ እንታይ ኣለዎ ራእይ ኣለዎ ኢሉ ክትእከብ ከለኻ እንታይ ከተምጽእ ማለት እዩ ሓደ ነገር ኣብ ጣውላ ከተምጽእ ኣለካ ማለት እዩ እግዚአብሔር ይመስገን እዚ ብሙሉኡ ብምንታይ ዝኸውን ብመንፈስ ናይ እግዚአብሔር እዩ ዝኸውን መንፈስ እግዚአብሔር ይዘምጽእ ከምዚ ኢሉ ብመንፈስ በእምሮ ክዝምሬ ብምንታይ ካ ክዝምሬ بمزمور بمنفس كأخذ مريل حكي معرف 14 تكنولوجي من حدا جناي هم زيب لنا بوانك أقونا أنت تصليه منفسي يصلي بأمره يجنا أمره يجنا بزي فرقيو سلزي اتبوانك الزرب مترجم من تانكالو يتصل مسألة أنت يدايو بمنفس كتصلي جناخ بأمره يدم ختصلي بمنفس كزمر جناخ بأمره يون كزمر يقيلو مالتي حجي أنا عينة منفس يزرب دولن تحيلنا التنبيت منفس مالتي تنبيت منفس مالتي زتقلص منفس مالتي بقال زتوهب منفس مالتي عملاق استمسكن يكون هزكيل 20 شو 30 5 قطر 20 شو عتن كم زبلنا نمنفسي اوشطم كحدرو ييلو ازي عيناي مالتي بزعباتي سب داغماي مستقبل زقبل منفس يويل معرف كل تجن كم زيلو ناي اغزابير منفس نباتاتهم انت خغبري بتن دحروت معلتات او كلهم اوالدين اوداتين اباروت اكوا يبلو تاي مالتي اي ورد النيرو مالتي بكالوت كفسسين نساتهم كان تخغبريام تنبيت كزاربو يوم إلو እግዚአብሔር ይመስገን ስለዚህ ትንቢት ካምታይ ዝመጽ ወይ ካ ዝተገልጸና እግዚአብሔር ቃል ካበይ ዝመጽ ምስ መንፈስ ቅዱስ ካብ ሕብረት ዝተላዕለ ዝመጽ ማለት እዩ እንድሕር ኣብቲ ዝላዕለ ደረጃ ወሲድካዮ ቃል እግዚአብሔር ኩሉ ግዜ እንታይ ይኸውን ማለት እዩ ይኽፈት ማለት እዩ አምላኽ ይመስገን ቃልካ እንታይ ይገብር ኢሉ ብርሃንካን ሓቅካን ላኣኺሉ ንሳተን ካ ናበይ ክመርሓኔን ናብቲ ቅዱስ መቅደስካ ኣቢለን ክመርሓኒ እየን ኢሉ ማለት እዩ አምላኽ ይመስገን ዝተገልጸ ቃል እንታይ እዩ حيلي مومنتوم ويكاني حسب እግዚአብሔር ይዘምጽ ንኹሉ ነገር ይኻኒ ዘቅንዕ ማለት እዩ አምላኽ ዝተመስገነ ይኹን ስለዚህ እዩ ምናዳ ግና ክትንበይ እንታይ ግበሩ ኢሉ ቅንኡ ምናዳ ግና ክትንበይ እንታይ ግበሩ ኢሉ ሃረር በሉ ኢሉ ማለት እዩ ንዝኾነ ሰብ ክወሃቦ ይኽእል እዩ ንዝኾነ ሰብ ፕሮፌት ወይ ከዓ ነብይ ዘይክኸውን ይኽእል እዩ ንዝኾነ ሰብ ግና እግዚአብሔር ቃል ክገልጸሉ ናይ ግድን እዩ አምላኽ ይመስገን እንድሕር ዳ ደንዚስካ ጥራይ እንታይ ዘይኮነካ ቃል ዘይግለጸልካ ማለት እዩ ሓደ ግዜ ሲብልኩም በዚ ቁርዓድ ነይሩ ሕጂ ሓንቲ ሰበይቲ ኩሉ ግዜ ሰበይቲ ዝተነቃቅሓ ሰበይቲ እያ ነይራን ኩሉ ግዜ ዝተነቃቅሓ ስለ ዝኾና ኣብቲ ቤተ ክርስቲያን መፅአን እንታይ ገብራ ነይራን መዝሙር ክዝመር ከሎ መንፈስ ቅዱስ ስለ ዝትንክፈን እልልል ብላ በቃ ሓፍ ብላ ዝኾነ ነገር ገብራ ማለት እዩ ሕጂ ኣብቲ ቤተ ክርስቲያን ከዓ እልልታ ኣይፍቀድን ነይሩ ማለት እዩ ምክንያቱ ቤተ ክርስቲያን እንታይ ኩሉ ደንዘዘ እዩ ነይሩ ኩሉ ዝፈዘዘ እዩ ነይሩ دحار انتاي يبلون انتم شماغله አይፍቀድኒ እዚ ኣብዚ ቤተ ክርስቲያን ይብሉን ሰንካ ኩሉ ግዜ እንታይ እንደማغዛ ተተናዋቂሕን ስለዝመጻ ሓደ ጽቡቕ ነገር ግን ነይርዎም ቁር ስለዝነበረ
كمزي انتهي بوان نيرم كبرتا هيبوان نيرم حجي نسان كا نصينا او اب غزا حو اغيدن يزمص اب غزا حو اغيد زمص اب دغم اب تي بيت ክርስቲያን መጽኻ መሊሲ ይዝጎዶ كل غزي اغيدن ስለዝመጻ او خمص خلو እንደገና እንታይ ይኾና او خمሊሱ ካ ይትንክፈን نقبلامو دحار ግን ተخبرتا ካ ትራየን ስቕካ ብላ دحار ሓደ መዓልት ግን ኣይተጻወረውን ጀሚራን ከይተረድአን ማለት እዩ ምስ ጀመራ በቃ ለለለለለለን ውድእ ከብላ ኮሎ ሽዑ كبرتاو يقربني ይላል እንታይ ማለት እዩ በይኑ እንድሕር ዳእ ተነቃቂ ሓደ ሰብ ነቲ ካልእ ሰብ ሕቶ ክኸውን ይኽእል ግን መንፈስ እግዚአብሔር ኩሉ ግዜ እንታይ ምስቲ ዝተነቃቅሐ ሰብ እዩ ማለት እዩ እግዚአብሔር ይመስገን መዝሙር 45 ከምዚ ይብል ካብ ውሽጠይ እንታይ ይብል ጽቡቕ ነገር እንታይ ይገብር ኢሉ ይግንፍል ድርሳናተይ ከዓ ንመን ኢሉ ንንጉስ ኢሉ ጽቡቕ ነገር ካብ እንታይ ዝመጽእ ካብ ውሽጢ ዝመጽእ ሓሳብ ኣምላኽ ካብ እንታይ ዝመጽእ ካብ ውሽጢ ዝፈስስ ካብ ውሽጢ ዝተኣጉደ ነገር ካብኡ ዝወጽእ ስለዚ ዝተተንከፈ ውሽጡ ዝተንከፈ ሰብ እዩ እንታይ ዝኸውን ማለት እዩ ንደገ ዘውጽእ ማለት እዩ ውሽጢ እንድሕር ዳኣ ዘይተተንኪፉ ግን ብደገ ነገር ዝግበር ኩሉ ኣክቲቪቲስ ጥራይ ሪኢኹም ናይ ዳዊትን ናይ ሳኦልን ፍልሊ እዚ ማለት እዩ ነይሩ ሳኦል ኩሉ ግዜ እንታይ ይገብር ነይሩ መስዋዕቲ ቅድሚ ምቕራቡ እቲ ህዝቢ ኩነታት ርኢ ነይሩ ማለት እዩ ዳዊት ግን ብዛዕባ ህዝቢ ኣይዓጦን እዩ ነይሩ ምክንያቱ ኩሉ ግዜ እንታይ ይገብር ነይሩ ካብ ኣምላኽ ዝተነቃቅሐ ቃል ነቲ ህዝቢ የምጽእ ስለ ዝነበረ ማለት እዩ እግዚአብሔር ይመስገን እንግንጽላ ኢና መዝሙር 119 ፕሪንት ጌርካ ተምጻለይ ጽቦ ነይሩ ሓዲኹም ጽሒፈን ስለዘለኹስ እንግንጽላ የለናኒ ማለት እዩ 119 كم زبلنا كم زي على تجمر مزمور 119 أبقالك توكيل إمو إلو 4 كلتن مالتي أبقالك توكيل إمو نتزرفني ملاش كهبو إيه إلو እግዚአብሔር ይመስገን እዚህ እንታይ ማለት እንድሕሪልና ናብነት እንድሕርዳ ሪና ጎይታ ሓደ ካብቲ ብዛዕባ መንፈስ ቅዱስ ክዛረብ ከሎ ዝበሎ ነገር እንታይ መንፈስ ቅዱስ ናባኻትኩም ክመጽእ ኢልዎም እዚ መንፈስ ዝኻ ኩሉ ግዜ እንታይ ክገብረኩም ኢልዎም ሕጂ ምጽንናዕ ዝብል ቃሉ نزحن حز دحر زحزن زي لس منفس قد سايتك من مال الدين عمو أيكونان تمتصنا عزبل سفيح قال يزلوا دحر دا amplified رينيا بزح ترجم يبول له مالتي حدا خاو انتاي جبري كل جزء انتاي زجبرك رديت كاز خون مالتي سلس داويت انتاي بلالو أو قالك توكيله إلو سو كل جزء انتاي غيروا مالتي منفس قدس بولد غيروا ويكان كل جزء يدرخون يرو مالتي كل جزء انتاي جبرون يرو يدرخون يرو سلازي أب جرها وريات معرف كلته بيتروس كحتت كله لك عزة بيت الزوايكا إذا عينت حساب تفصيمه كما كلهم دم منفس قدس مليون تاجروا لنا بدديلو تزاريبو مالتي حدا خاب تزمل أنا جر نتايو بولدنس منفس እግዚአብሔር نسيمسون أبرخا كل جزء نتاي جبرون يرو يدرخون يرو كل جزء منفس እግዚአብሔር تاي جبرون يرو يدرخون يرو منفس እግዚአብሔር درخو خوينها كل جزء نتاي الله مالتي قال الله مالتي قال استقلت قال منفس እግዚአብሔር ኣብ ልዕ ሰባት ክመጽእ ከሎ ኩሉ ግዜ ቃል ኣለዎ መንፈስ ቅዱስ ድዩ ዝመጽእ ዋላስ ቅድም ቃል ድሕሪልና ኩልቲኡ ሓደ እዩ መንፈስ ቅዱስ እንታይ ይመጽእ ቃል ይመጽእ ቃል ከ እንታይ ይፈጥር መንፈስ ቅዱስ ይፈጥር ማለት እዩ እግዚአብሔር ይመስገን ወይ ቃላውነት ናይ መንፈስ ቅዱስ ይዕዝዝ ዮኤል ምዕራፍ 2 ከም ኢሉ ልክ ኣብ ግብረ ሐዋርያት ምዕራፍ 2 ዝተፈጸመ ማለት እዩ መንፈስ እግዚአብሔር ክወርድ እዩ እሱ ከ እንታይ ክህብ ኢሉ ሽዑ ትንቢታት ክህብ ኢሉ ትንቢት ስለዚ እንታይ ይገብር ማለት እዩ ዝተገልጸ ንሽዑ ዝውሃብ ናይ ሽዑ እንታይ እዩ ቃል እዩ እግዚአብሔር ይመስገን ቃሉ ሊኢኹ ኣሕወዮም ኢሉ ሓቀዶ ኦ ድሕር ዳ ሰብ ኣብ ሓደ ዝኾነ ሽግር ኣትዩ ንዑ ዘናግፎ ነገር እንታይ እዩ ቃል እዩ እግዚአብሔር ይመስገን ጎይታ ከምዚ ኢሉ ነቶም ቃል ኣምላኽ ዝመጸሎም ሲ እንታይ ካብ ዝብሎም ኢሉ ኦ ኣማልኽቲ ማለት እንታይ ማለት ሕጂ ስግደት ዝውሃቡ ይኮነን ምክንያቱ ክጅምር ከሎ 84 መዝሙር ዳዊት ከም ዝብለና
ንስኻትኩም ግና ከም ካልኦት ክትሞቱ ኢኹም ኢልዎም ወይ ከዓ ከም ማንም ሰባት ክትኮኑ ኢኹም ኢልዎም ድሕሪ እንታይ ኢሉ ግን ነቶም ቃል ኣምላኽ ዝመጸሎም ግና እንታይ ክብሎም ኣማልኽቲ ቃል ብዛዕባ ሓደ ነገር ምስ መጸ እንታይ ይኸውን ማለት እዩ ትመልኻው ማለት እዩ ዝመልከካ ወይ ከዓ ዝብርታዓካ ወይ ከዓ ንድሕሪ ዝመልሰካ ሓይሊ እንድሕር ኣሎ ቃል እግዚኣብሔር እንታይ ክትገብር ኣለካ ክሳብ ዝግለጸልካ ናብ ኣምላኽ ክትቀርብ ኣለካ ማለት እዩ ስለዚ እቲ ዝተገልጸ ቃል ኣብ ርእስቲ ኩነታት እንታይ ይገብር ማለት እዩ ይስልጥን እግዚአብሔር ይመስገን ኣብ ልዕሊ እቲ ኩነታት እንታይ ይገብር ይስልጥን በቃል እግዚአብሔር በቲ ዝተገልጸ ቃል ጌርካ እንታይ ትገብሮ ማለት እዩ ቡጌርካ ትረግጾ ማለት እዩ ኣምላኽ ዝተመስገነ ይኹን ስለዚ ጎይታ እንታይ ኢሉ ቃልሲ የውጣ የለን ኢሉ ካብዚ ቃል ዝወል ሓንቲ ይሓልፍኒ ነቶም እንታይ ዝበሎም ቃል ዝተገልጸሎም ከማ እንታይ ካብ ዝብሎም ኢሉ ኣማልኽቲ ኢኹም ካብሎም ክትመልኩ ትኽእሉ ኢኹም ካብሎም ማለት እዩ እግዚአብሔር ይመስገን ስለዚ ዝተገልጸ ቃል እንታይ ይገብር ኣብ ልዕሊ ኩነታት ከዓኒ ክትመልኽ እንታይ ይገብረካ እዩ ይሕግዘካ እግዚአብሔር ይመስገን ዝተገልጸ ቃል ማለት ስለዚ እንታይ ማለት እዩ ከም ትልክዕ ጎይታ ዝበሎ ካብ ኣፍ ኣምላኽ ዝወፀ ሬማ ንብሎ ሓቀይዶ ሓደ ኸ እንታይ ይበሃል ሌጎስ ይበሃል ስለዚ ሌጎስ ኩሉ ግዜ ክህሉ ይኽእል እዩ ኩሉ ግዜ ቃል ኣምላኽ ክትንብብ ትኽእል ኢኻ ቃል ኣምላኽ ክግለጽ ከሎ ግን እንታይ ማለት እዩ ዝተገልጸ እዩ ሓይሊ ይኾነካ ማለት እዩ እግዚአብሔር ይመስገን ቴንክ ዩ እንዳነጠርኩ ተዛሪቤ እኔ ነርዳ ሚለግን መልሰነ እግዚአብሔር ይመስገን ከመይ ገይሩ እዩ ቃል እግዚአብሔር ናብ ትንቢት ዝቕየር ኣብ መጽሓፍ ቅዱስ መጀመርታ ናብ ትንቢት ዝመጹ ወይ ከዓ መጀመርታ ናይ እግዚአብሔር ቃል ዝተገልጸሎም ወይ ከዓ ብትንቢት ዝተዛረቡ መን እዮም ድሕሪልና ቶም 70 ሰባት እዮም ሓቀይዶ ዘሁልቅ ምዕራፍ 11 ካብ 25 ክሳብ 27 ንረኽቦ ማለት እዩ ዘሁልቅ 11 ብዙሓት ናይ መጽሓፍ ቅዱስ መምሃራን ትንቢት ከመይ ገይሩ እዩ ዝፍጸም ካብ ዝብል ሓሳብ ካብ ከምዚኦም ዘምጽዎ እግዚአብሔር ከዓ ብደበና ወሪዱ ይብለና ሓቀይዶ ምክንያቱ ሓደ ግዜ ዳዊት ሙሴ እንታይ ኢልዎ እግዚአብሔር ነዚ ኩሉ ህዝቢ ሲ ኣነ ደወሊደ ክሳብ ክንዲ ዝተሸግረን ክሳብ ክንዲ ፕሬዠር ጌርካን ኢልዎ ከም ዝግበሮም ከም ትእትዎም ከም ዝግበሮም ኢልዎ ኢሉ ግን እግዚአብሔር ከረድኦ ደልዩ ነዚ ኩሉ ህዝቢ ክትመርሖ ዝገብረካ ደሎ ናትካ ዓቕሚ ይኮነን እንታይ ዳ ናይ እግዚአብሔር መንፈስ እዩ ስለዚ እንታይ ግበር ኢልዎ 70 ሰባት ምረጽ ኢልዎ ኣብ ልዕሊ ዞም 70 ሰባት ከዓ እንታይ ገብር ኢልዎ መንፈስ ካባኻ ክወስድ ኢልዎ መንፈስ እዩ ንሰብ እንታይ ዝገብሮ ዝመርሕ ዝገብሮ ማለት እዩ እግዚአብሔር ይመስገን እግዚአብሔር ከዓ ብደበና ወሪዱ ንዑ ተዛረቦ ኢልና ዘሁልቅ 11 ካብቲ ኣብ ልዕሊኡ ዘሎ መንፈስ ወሰደ ኣብ ልዕሊቶም 70 ዓበይቲ ኣንበረ ኢሉ ኮነ ከዓ መንፈስ እግዚአብሔር ኣብ ልዕሊኦም ምስ ዓረፈ ተነበዩ ኢሉ ሕጂ ትብረይዎ እንታይ ይገብር ማለት እዩ መንፈስ እግዚአብሔር ከቅድም እንታይ ገይርዎም ብደበና ኣጎልበቦም ኢሉ ኣብዚ ቃል እዚ እንታይ ዘስምዕ መስለኩም ልክዕ ከምዚ እንቃቑሖ ኣብ ኢንኩቤት ምስ ኮነ ምስ ሓቆፈቶ ታደርሆ እንታይ ይኸውን ዝተወሰነ ሙቐት ክረክብ ኣለዎ ዝተወሰነ ዲግሪ ክኸውን ኣለዎ ሓደ ሓሳብ ክጸንሕ ኣለዎ ኣብ ሓደ ነገር ክጸንሕ ኣለዎ ሃዋርያት 10 መዓልቲ እንታይ ገይሮም ኢንኩቤት ኮይኖም 10 መዓልቲ ተሓቂፎም ብመንፈስ ቅዱስ 10 መዓልቲ በቃል ኣምላኽ እንታይ ኮይኖም ተሓቂፎም እንታይ ክሳብ ዝኸውን ክሳብ እቲ ሓሳብ ኣምላኽ ዝውለድ ማለት እዩ ኣብ መንጎ ጭርጭር ኣይበሃልን እዩ ድሕሪ ዳእቲ መንፈስ ክሓቁፈካ ጀሚሩ ዕግስ በል ቁሩብ መሊስካ ሙቐት ውሰድ ማለት እዩ ኣጉል ዝኾነ ነገር ከይተምጽእ ምንታን ዝበሰለ ክኸውን ማለት እዩ እዚ ሓሳብ ከም እዩ ዘስምዕ ብደበና እግዚአብሔር ወሪዱ እንታይ ገበሮም ኣጎልቢቦም ኣብ ልዕሊኡ ዘሎ መንፈስ ወሰደ ካብቶም 70 ዓበይቲ ኣንበረ መንፈስ ኣምላኽካ ኣብ ልዕሊኦም እንታይ ኮነ ኢሉ ዓረፈ ኢሉ ኣምላኽ ይመስገን ስለዚ መንፈስ እግዚአብሔር እንታይ ይገብር ማለት እዩ ምስ ኣጎልበበ ዝተወሰነ ግዜ ዝተወሰነ ሙቐት ዝተወሰነ ኢንተንሲቲ ምሳበ ካብኡ እንታይ ይውለድ ቃል ይውለድ ማለት እዩ እዚ ቃል እዚ እንታይ ይገብር ማእዝንካ እዩ ዝትሕዘካ ናበይና ይትኸይድ ከም ዘለኻ ንዓኻ ጥራይ ዘይኮነስ ከምዚ ኢሎም ሓደ ግዜ ሳኦል ምስ ሞተስ ዳዊት እንታይ ገይሩ ክነግስ ኢሉ ምስ መፀስ እንታይ ኢሎሞ ካብ ቀደሙን እኮ ንእስራኤል ዘእትዎን ዘውፅኦን ዝነበረ መን እዩ ስኻ ኢኻ ኢሎሞ ሳኦል ኣብ ቦትኡ ከሎስ ኩሉ ግዜ ዝመርሖም ዝነበረ መን እዩ ቃል ዝነበሮ ሰብ እዩ ዳዊት ንጉስ ጥራይ ነይሩ ኣብ መጽሓፍ ቅዱስ ግን ከባቢ 45 ዝኸውን ትንቢት ብዛዕባ ጎይታ ተነቢዩ 45 ትንቢት ብዛዕባ ጎይታ ኣብ መዝሙር ዳዊት ተጻሒፉሎ ማለት እዩ ገሊኦም ከዓ እንድሕር ዳ ፈታቲሖሞ ልዕሊ የብጽሕዎ ማለት እዩ ክሩድ ዝኾነ ግን 45 ግዜ ተዛሪቡሎ ማለት እዩ መዝሙር 51 ክንስሕ ከሎ ሓጢያቱ ምስ ገበረ ዳዊት ምስ ተነስሐ እቲ ሓጢያቱ ከዓኒ ምኻድ ምስ ኣብዮ
ኣብ ቅድሚ እግዚአብሔር ደጋጊሙ ምስተነስሐ እንታይ ኢሉ ሽዑ ንመስዋዕት ብልዕ እንታይ ትገብሮን ይኻይሉ ኣይትብህጎን ይኻይሉ መስዋዕት ብልዕ ግን ሽዑ ይተቀርብ ነይሩ መስዋዕቲ ግዲ የብልካን ኢሉ ተዘይኮነስ ሓሊፉ حساب أملاك يفلت سلازم تنبيت حدا خاب تحسبوا أنت مالتيو مخرج زعبيريو مخرج زعبيري نجرك كمالتيو زعبيرني إرمياس عشرين سلسلة نوت مرحت خمسين لوام أب مخرج وعلوم نيرو من توزخون نسيلو نهزبين أنت من جروه علي من جروه إلو كل جزية خد قال قلت متسخن لها أم مخرج زعبير وعلك قال حس قحت متس زبالة صي كنت زمر إن حرد أخونك أم مخرج زعبير وعلك قال كتمتس زبالة صي أنت زي كونه كوف ببالك عني حلالي أملاك يمسكن نو أنت يا خبل دليل أم مخر أملاك مو عالي وأنت عايز جبر مخرج زعبير كسمع زجبرة كاملتي مخرج زعبير سلازي أنت عيلو أولو سنسب قرنت أسكنوغرام كله كتوكبو خلو خمسي أنت عيدا عيلوهم تحد مزمور بمنتاي كم تسألو بمنفس تحد خا بمنتاي كم تسألو رأي بمنفس تحد خا قلب بمنتاي كم تسألو بمنفس كم تسألو عيلوهم قولسي معرف سلستان إفسون معرف حموشتان حد عينت حسب الله نعم لخصي بزي ما غيركم بمزمور غيركم مش زمركم يلو لبكم كأشع بمنتايلو خم بحدش بتسقع تاب لبكم بتسقع تبلدلا أنا بجزابير كزمر كلها إسكاليت كتجبر كلها كأوجن أوفرتيكس جبروا يكان زقبلك كلا حيل الله تسقع بهالس لبكم نعم لخ بتسقع الناس زمركم تبل هل إيت أكلتين علوا تخيل إيت توسخ زي لانتها بتسقع مجمرت أو خلها زمر تسقع ميلان تسقع حساب زمت تسقع زمر تنبيت حساب زمت قال حساب زوها بكخان أبتزل على الدرجة سلز نز حساب زين بعد تايلو كلاتكم نبياتكم تكونوا أيقونوا إلو كلاتكم من هذا خد بيو كونوا إلو كلاتكم قال كلوكم كلاتكم زبرتعكم كتكونوا كلاتكم حدا نجرتم تصونوا في بيت أملاك كتكونوا كونوا إلو زعبير يمسكن مغفات قالوا ويك أخذ أفضل تقبلوا قالوا كم يجبر كمالتي يسوس جنايلو سبك أف أملاك زيادة زاريبية برهان كان حق خان لا خن ساتن كان يمرحني نبقدس مقدس كابيلنكا يبصحاني إن إلو مالتي سلازي بتاجزيتي قال እግዚአብሔር وحيد نبر خبلنا كله ده مالتي ما أزن زتحز قال أي نبرن كومباس زتحزه ما ينبرن نفس وكف كم زدلي يقبر يرو እግዚአብሔር ግን ታይሉ ቃል ዘሎ ሰብ ካብ ድሕሪ መጓሰ አትሪፍ ይብለና 89 መዝሙር ዳዊት ምክንያቱ ንዳዊት ባሪያ እንታይ ገይረ ይሉ ረኺበ ይሉ ባሪያ ማለት እንታይ ማለት እዩ ፍቃድ ርእሱ ዘይብሉ ማለት እዩ ሓቀምሽ ጳውሎስ እንታይ ኢሎ ንሰባህ ከብል እንተ ዝደልስ ይሉ ባሪያ አምላኽ ባሪያ ምዃን ቀላ ይኾነን ኦኬ ባሪያ ማለት እንታይ ማለት እዩ ዝወደእ ማለት እዩ መንባር ዝወደእ ማለት እዩ ፍቃዱ ዘረከበ ማለት እዩ ናይ ዳዊት ብልጫ እዩ ዳዊት he was not fully ሰባይ ነበረን in fact ሓደ ግዜ ብጣዕሚ ጨካን እዩ ዳዊት ነቲ ናይ ገዛ ርእሱ ኢንተረስት ኢሉ ብዙሕ ነገር ተሃንዲዱ ይገብር ነይሩ ሓንቲ ነገር ግን ነይራቶ ኣብ ቅድሚ እግዚአብሔር ይወድቕ ነይሩ እግዚአብሔር ታይሉ ነዚ ሕሸኒ ኢሉ ማለት እዩ ሳኦል ነጊሱ ከሎ ንእስራኤል ዘእትዎን ዘውፅኦን ዝነበረ መን እዩ ዳዊት ነይሩ ንእስራኤል ዘውፅኦን ዘእትዎን ማለት ኩሉ ዘመሓድሮ he was just a general ሓደ ካብቶም መራሕቲ ውጊ ነይሩ ግን እንታይ ይገብር ነይሩ ናቱ ቃል ይስማዕ ምክንያቱ ናቱ ቃል ይሓይሉ ነይሩዎ ናቱ ቃል ይዝረብ ነይሩ ናቱ ቃል ይዝድገም ነይሩ ብናቱ እዮም ዝመርሑ ነይሮም ብናቱ እዮም ዝናገፉ ነይሮም ማለት እዩ ነዚ ምስራኤን ኮተናዋል እንታይ ገይረን ደሪፈናሎም እንታይ ኢለን እቲ ሽሕ ቀቲሉ ዝገና እልፊ ቀቲሎም ስለዚ ካብ ሽዑ ትሒዙ እንታይ ነይሩ ማለት እዩ ፌመስ ነይሩ ፌመስ ዝገበሮ ግን ፍሉይ ነገር ኣይኮነን እንዲ ሮያል ፋሚሊ እውን ኣይነበረን ዮናታን ነይሩ ይወዱ ግን እንታይ ዳዊት ግን ኩሉ ግዜ እንታይ ነይርዎ ናይ እግዚአብሔር ሓሳብ ናይ እግዚአብሔር ምኽሪ ናይ እግዚአብሔር ቃል ይፈልጥ ነይሩ ማለት እዩ መስዋዕትን እግዚአብሔር ኣይብሎን እንታይ ዳኒ ትሑት መንፈስ ስቡር ልቢ ይብሎም ነይሩ ማለት እዩ ኣብ ቅድሚ እግዚአብሔር ዝቐርብ ነገር መስዋዕቲ ምልዓል እዳው እምበር እንታይ ኣይኮነን መስዋዕቲ ሓጢአት ኣይኮነን ሓሊፉ ይፈልጥ ነይሩ ማለት እዩ እግዚአብሔር ይመስገን ስለዚ ቃል አምላኽ ካብቲ መንፈስ ቅዱስ ምስ ዘጎልበብካ ዝውሃበካ ናብ ዝለዓለ ክብሪ ይመርሓካ ማለት እዩ እግዚአብሔር ይመስገን ካልእ ንሳኦል ሓደ ግዜ ሳኦል ባይዞይ ናይ አምላኽ ሰብ ነይሩ ምናልባት ብጌጋ ክንረዶ ሳኦል እንታይ ነይሩ ናይ አምላኽ ሰብ ነይሩ ኣብ መንጎ ግን ካልእ ፍትወት ስለ ዘተኣታተወ እዩ ምክንያቱ ሓደ ግዜ ኣብ ራማ ዝበሃል ዓዲ ሳሙኤል ዝበሃል ናይ አምላኽ ሰብ ነይሩ ኣብኡ ከዓ እንታይ ይገብር ነይሩ ነቢያት የሰልጥን ነይሩ ነቢያት ስልጡን እዮም ግድን ክትፅዋዕ ኣይኮነን ዘለካ ማለት እዩ እዚኣቶም እንታይ ማለት እዮም ሓሳብ አምላኽ ኩሉ ግዜ ዝፈልጡ ኩሉ ግዜ ቃል እግዚአብሔር ዝቕበሉ ኩሉ ግዜ ቃል እግዚአብሔር ዘስምዑ ማለት እዮም
መጽሐፍ ቅዱስ መምሃራን ኮሚዮም ዝብሎት ናይ መጀመርታ ናይ ስነ መለኮት ቤት ትምህርቲ አብራማ ሳሙኤል ዝኸፈቶ ይዝባል ስለዚህ አው ኮይን እንታይ ይገብር ነይሩ ኡፍ ብለሎም ነይሩ ማለት እዩ ኩሎም ካ ይንበይ ነይሮም ጽልየሎም ነይሩ ኩሎም ይንበይ ነይሮም ሳኦል ኣብቲ ቦታት ይነበረን ድሓር ግዜ ግን መጽ ነይሩ ማለት እዩ ኣብቲ መጀመርታ ግን ሳሙኤል ከምዚ ኢልዎ ነግሮ ከሎ እንታይ ኢልዎ ናይ እግዚአብሔር መንፈስ ናባኻ ምዝወረድ ግና ኢልዎ ካልሰብ ክትኮን ይኻ ኢልዎ ክትንበ ካልሰብ ድማ እንታ ክትገብር ኢኻ ክትኮን ይኻ ኢልዎ መንፈስ እግዚአብሔር ኩሉ ግዜ በአና ሓሊፍ ይሰርሕ አሜን ወመንፈስ እግዚአብሔር ሰባት ከገልግሉ ከለው ቅድም ቦኦም ይዝሐልፍ ቅድም ንዓኦም ይዝመልኦም እቲ ዘርዊስ ንርእሱ ይኽረዊ ኢሉ the one who waters shall be watered ይዝብል ንዓኻ ምሰጥለቕለቕካ ምሰጽገበካ እዩ ዝተርፍ ማለት እዩ ማርያም ከምዚ ኢላቶ ንጎይታ ከም ነቲ መልአኽ ከመይ ገይሩ ክኸውን ኢላቶ ክትጠንሲኽ ምስ በላ መንፈስ እግዚአብሔር ከጽልለኪ እዩ ኢልዋ ከምዚ ይዝብል the spirit of the lord will overwhelm you overwhelm ማለት ልክዕ ብኬርማ ይርኢኹም ኣለኹም ምስ መላእክያ ይኾን ይፈስስ ብውሽጥኽን ብደጊኽን ካብ መንፈስ ቅዱስ እንታ ክትኮን ኢኺልዋ ክትጠንሲ ኢኺልዋ መንፈስ እግዚአብሔር ከጽልለኪ እዩ ኃይሉ ትልዑል ከጽልለኪ እዩ መንፈስ እግዚአብሔር ከጽልለኪ እዩ ዝተውዕልኩም ኣለኹም መንፈስ አምላህ ኃይሉ ትልዑል ከጽልለኪ እዩ ካብ መንፈስ ቅዱስ ካ ክትጠንሲ ኢኺልዋ ሕጂ መንፈስ እግዚአብሔር መሰጽለላ ኩሉ ነገራ መሰጎልበባ ካብኡ ይዝውለድ ዴቪድ ያንግቹ ዝበሃል ፓስተር ኣሎ ኮርያዊ እዩ 1 ሚሊዮን ሓደ በይኑ ጀሚሮት ቤተክርስቲያን ሕጂ በዓለም ዝዓበየ ቤተክርስቲያን ኣለዎ 1 ሚሊዮን ኣብ ሓደ ቦታ እዮም ዝእከቡ 7 ሴዥን ኣለዎም ካብ ንጎ በብኽልተ ሰዓት ማለት እዩ ፓስተራት ኣለዎ እዚኦም ፓስተራት እዚኦም 45 ዓመት ከይሰልቸዎም ሰሚዖሞ ንጎ ሰብኽ 45 ዓመት ድሓር ሓይትሞ እንታይ ኾንከ ኢኻ ከምዚ ገይሮም ሰምዑኻ ምስ በሎምሲ ኣነ ቃል ኣምላኽ ካብ ውሽጢ ተቐቢለ ዘምጾ ኢልዎ ነታ ቃል ኣምላኽ ደንብ እንታይ ቃል ከምዚ ኢሉ ኣሞራታት ገንብ ኣብ ዘለዎ ኢሉ እንታይ እዮም ዝእከቡ ኣሞራታት እዮም ዝእከቡ ሴዳታት እንድሕር ዳ ውሕድሎ ክትመልኦም ኢልካ ይኾን ካንጽር እንታይ ዳ ዝብላዕ ነገር ኢኻ ተምጽእ ማለት እዩ ገንብ እንድሕር ዳ ዘየለ ኣሞራታት ኣው ኣይመጹን እዮም ኣብ ጽሩይ ቦታ ሃመማ የለን ጎይታኹም ኢሉ 24 መዝሙር ማቴዎስ ገንቢ ኣብ ዘለዎ ኣብኡ እዮም ኣሞራታት ዝበዝሑ ኢሎም ዝብላዕ ነገር እንድሕር ዘየለ ሽዑ ሂሳብ ይኸይድ ማለት እዩ ዝብላዕ ነገር ተሎ ግን መጽእ ማለት እዩ ኣምላኽ ዝተመስገነ ይኹን ስለዚ እንታይ ዝልውጥ ሓይሊ ክንብል ከለና ናይ ትንቢት መንፈስ ቅድም ነቲ ሰብ እንታይ ዝገብሮ ንዑ ዝልውጦ ቅድም ንዑ ውሽጡ ዝሓጽቦ ቅድም ንዑ እንታይ ዝገብሮ ዝቕይሮ ማለት እዩ እዚ ጆን ማክስዌል ዝበሃል ዝበልኩኹም 80% ናይ ቤተ ክርስቲያን ሽግርሲ ብሓደ ነገር ዝፍትሕ ኢሉ እንታይ ምስ ገበሩ ሞመንቶም ምስ መጸ ሓይሊ ምስ መጸ ኢሉ ሓይሊ ምስ መጸ ሰባብ ስራሕ ምስ ኣተወ 80% ሽግር እንታይ ይኸውን ኢሉ ይፍትሕ እዩ ኢሉ ሓደ ግዜ ሲ ሓደ ወንጌላዊ ኣብ ሓደ ቤተ ክርስቲያን መጽ ይበሃል ድሓርቲ ፓስተር ልክዕ ከምዚ ኦፊስ ኣብ ዘሎ ነይርዎ ተሰሪዖም ቶም ኣማላት ጋር ምኽሪ ወስዱ ካውንስሊንግ ሴሽን ነይርዎ ማለት ሰዓታት ምኽሪ ይወስዱ ማለት በብሰዓቱ ይመጹ ብሓር መሊኡ ሪጋዕ ቁልጽ ይቦት ፓስተር ይቦ ድሓር መጺት ወንጌላዊ እንታይ ኢኻ ትገብር ዘለኻ ኢልዎ በቃ ኣብ ሓደር ምስተባእሱ ከምዚ ዝኾኑ በቃ እዚኦም ኩሎም እንፈትሕ ንህልናልካን ሙሉ መዓልቲ ንውዕላልና ኢልዎም ሓደ ነገር ክነግረካ ኢልዎ ደፎዝ ኢልዎ ወንጌል ምስባኽ መሃሮም ኢልዎ ወንጌል ምስባኽ ምስ መሃርክያም እንታይ ክኸውን እዮም ይሽዑ ኢልዎ ክርስዑ እዮም ኢልዎ ምክንያቱ ወንጌል ክመሃሩ ምስ ጀመሩ ወንጌል ምስባኽ ክመሃሩ ምስ ጀመሩ እቲ ወንጌል ምስባኽ ክንባዕሉ እንታይ ክገብሮም እዩ ካብቲ ስራሕ ኣምላኽ ኣብቲ ዕዮ ኣምላኽ ምብኳር ቢዚ ካብ ዘይምዃን ዝተላዕለ እዩ ሽግራት ዝርአ ዘሎ ማለት እዩ እርዳና ኣሎ እቲ ናይ ወንጌል ምድላው ዓሳእን ናይ ሰላም ኢሉ ሓቂ ዶ ከመሳእን ኣብ ኣጋርኩም እትኹም ይቕሬታ እቲ ናይ ወንጌል ሰላም ምድላው ኢሉ ስለዚ ወንጌል ክትነግር ምስ ጀመርካ ኣብ ቤትካ ሰላም እዩ ዝመጽእ ድሓር ገዲፎሞ ምባእስ ወንጌል ክመጽእ ምስ ጀመረ ካልእ ዝነበረ ሽግራት ካ እንዳተፈትሐ ኸይዱ ማለት እዩ ሕጂ እቲ ሞመንቶም እቲ ሓይሊ እቲ ናይ እግዚኣብሔር ሓሳብ እንድሕር ዳ ዘየለ እዩ እንታይ ዝኸውን ነገራት ዝበዝሕ ማለት እዩ ሓሳብ ኣምላኽ ክበዝሕ ከሎ ዝተገልጸ ናይ እግዚኣብሔር ቃል ክዕብልል ከሎ ግን ብዙሕ ሽግራት እንዳፈትሐልካ እዩ ዝኸይድ ማለት እዩ እግዚኣብሔር ይመስገን ስለዚ እዩ ምዕራፍ 8 ሮሜ ከምዚ ዝብለና እቲ ኣብ ክርስቶስ ኢየሱስ ዘሎ መንፈስ ህይወት ኢሉ መንፈስ ህይወት እዩ ዘውፅእ እቲ ኣብ ክርስቶስ ኢየሱስ ዘሎ መንፈስ ህይወት ካብቲ ሕጊ ኃጢአትን ሞትን እንታይ ገይሩኒ እዩ ሓራውፅኢኒ ኢሉ ምስ መንፈስ ቅዱስ እንታይ ኢልዎ መንፈስ ህይወት ኢልዎ
شمو يكون المنفس هيوت ግን كل ጊዜ ናምታይ ስለዝመርሕ ናብ ህይወት ስለዝመርሕ እታ ኣብ ክርስቶስ ኢየሱስ ዘሎ መንፈስን ህይወትን ሓደ ሕግ ኣሎ ኩሉ ጊዜ ነዚ መንፈስ እንድሕር ሒዝካዮ ነዚ መንፈስ እንድሕር ተንኪፍካዮ ናብ ህይወት ይዝመርሓካ ናብ ህይወት ይዝመርሓካ ሓደ ናይ ኣምላኽ ሰብ ከምዚ ኢሉ if you stick to the word ኢሉ you shall come back in testimony እንድሕር ምስትቃል ተጣቢቕካሲ ህይወትካ ብምንታይ ትምላእ ኢሉ ብምስክርነት ጥራይ ትምላእ ኢሉ ምስክርነት ጥራይኻ ትወስድ ምስክርነት ጥራይኻ ትፍልፍል ማለት እግዚአብሔር ይመስገን ስለዚ ትንቢት ዝንበግና ኢሉ ናብዚ ሕጂ ክንመለስ ናይ መጨረሻ ማለት ቀዳማይ ቆሮንቶስ 14 ቁጥር 3 እቲ ትንቢት ዝንበ ንማሕበር እንታይ ዝገብር ኢሉ ዝሃንጽ እዩ ከመይ ገይሩ ዝሃንጽ ሓሳብ ኣምላኽ ስለ ዘምጽእ ማለት እዩ ዝምዕድ ኢሉ ካልካ እንታይ ይገብር ዘጽናንዕካ ኢሉ ስለዚ ትንቢት ማለት እንታይ ማለት እዩ ዝተገልጸ ቃል ኣምላኽ ማለት እዩ ሓደ ነገር ክነግረኩም ኣብ መጽሓፍ ቅዱስ ትንቢት ብዙሕ እዩ ዘሎ መብዛሕቱ ግን ኣይተፈጸመን ብጣዕሚ ዝገርም ተፈጺሙ መብዛሕቱ ይተፈጸመን ኣይተፈጸመን ምክንያቱ እንታይ መስለኩም ነቲ ትንቢት መንፈስ ሒዝዎሞ ስለ ዘይኮዱ ማለት እዩ ነቲ ትንቢት መንፈስ ሒዝካዮ ብኡ ጽቡቕ ውግእ እንተ ዘይተዋጊእካ ነቲ መንፈስ ሒዝካዮ ክሳብ መጨረሻ ስለዚ ጳውሎስን ጢሞቴዎስ ከም ኢልዎ ንኣብነት እስራኤላውያን ክወፁ ከለዉ እንታይ ኢልዎም ኣብ ውሽጢ 4 መዓልቲ እንታይ ክትገብሩ ኢኹም ተኣትዉ ኢኹም ኢልዎም ኣብ 4 መዓልቲ ከማን ይኣተዎም ብምሉኦም ዝተባህለሎም ቃል ተፈጺሙ ኣይተፈጸመን ነቲ መንፈስ ሒዞሞ ክኸዱ ይከኣሉ እቲ ቃል ምስተነግረ ነቲ ቃል ከም ዘብርህ መብራህቲ ኣብ ስፍራ ጸልማት ጌርኩም ተሓስኩም ሞግና ሰናይ ትገብሩ ኣለኹም ኢሉ ዝጸንዕ ቃል ትንቢት ኣለና እግዚአብሔር ይመስገን ትንቢት ብዙሕ ክትንገር ትኽእል ኢኻ ኣብ ቅዱሳን ነቢያት ማለት እዩ ግን ካብኡ ዝጸንዕ ቃል ትንቢት ኣሎ እግዚአብሔር ንዓመታ ከምዚ ክገብረልካ እንታይ ኢልካ ጸገም የለን ካብኡ ዝበለጸ እግዚአብሔር ዝደልኻዮ ዘበልኽ መልኣልካ ምዃኑ ቃል ኣምላኽ ነጊርካ ኣሎ እዚ ቃል እዚ ኣሚንካ እንድሕር ዳኣ ተጓዒዝካ በዚ መንፈስ እንድሕር ዳኣ ኸይድካ እኹል ጽቡቕ ውግእ ትዋጋእ ኣለኻ ማለት እዩ ምክንያቱ ጸላኢ ከምዚ ገይሩ እዩ ዝወስድ ክልተ ነገር ይድመጽእ ኢሉ ሓቀዶ ክሰርቕ ከጥፍእ ኢሉ ክሓርድ ኢሉ ሓቀዶ እዚ እንታይ ዝገብር ዲሰፕሽን እዩ ወይ ከዓ ምትላል እዩ እዚ ዲያብሎስ ዝበሃል ምትላል ማለት እዩ ነቲ ኣምላኽ ዝመደበልካ ነገር ከይትፈልጦ ብምኽልካል ማለት እዩ ሓደ ካብኡ እዚ ማለት እዩ ስለዚ ንዘይምፍላጥ ዘበለ ኢንዳይሬክትሊ ገይሩ እዩ ዝወስደልካ ማለት እዩ ርዳእና ኣሎ ጳውሎስ ግን ጢሞቴዎስ እቲ ዝተባህለልካ ትንቢታት እምነት ኢልዎ እግዚአብሔር ከም ዝገብረልካ እግዚአብሔር ከም ዝኽበካ ዝተባህልካ ወይ ካብ ቃል ኣምላኽ ዘሎ ብምሉ ክትጽሊ ከለኻ ኣብ ውሽጥኻ ዝመጸካ ሓሳብ ኣምላኽ ኣብ መንፈስ እግዚአብሔር ክትኣቱ ከለኻ ዝመጸካ ሓሳብ ተጠንቂቕካ ክትሕዘለካ ኢልዎ ቃል ኣምላኽ ዝተባህለልካ ኣጥቢቕካ ክትሕዘለካ ዳዊት ከምዚ ኢሉ ንቓልካ ዓቆርኮ እንታይ ማለት እዩ ነቲ መንፈስ ናይቲ ቃል እዩ እምበር ክንደይ ኢልካ ክሽምድድ መጽሓፍ ቅዱስ ዳ ኩሉ ግዜ ኣብቲ መንፈስ ቅዱስ እንድሕር ዳኣ ኣለኻ ግን ዝተገልጸ ናይ እግዚአብሔር ቃል ኩሉ ግዜ የለካ ማለት እዩ ዮሴፍ ኣብቲ ቤት ማእሰርቲ ምስ ኣተወ መንፈስ እግዚአብሔር መጨረሻ ቸክ ዝገበሮ 104 መዝሙር ዳዊት እንታይ እዩ እቲ ቃል ዝተባህለሉ ኣሎ ዶ ምስኡ የለን ኢሉ እቲ ቃል ክሳዕ ዝፍትኖ ኢሉ ብመቑሕ እንታይ ገበርዎ ኣሰርዎ እቲ ቃልሲ መጨረሻስ ኣሎ ዶ የለን ከም ብዙሕ ግዜ ሸክ ገይሩ እዩ ሓቂዶ ተዛረቡለይ እንዶ ንኽስቶ ገለ ነቲ ንጉስ ከም ዝምስ ገበርኩም ኢሎም ነቶም ሕልሙ ዝፈትሐሎም ግን እቲ ቃል ኣብ ውሽጡ እንታይ ስለ ዘይገበረ ቦታ ስለ ዘይገበረ ግን ኣይተፈትሐን ኣይወፀን ማለት እዩ ድሓር ግን እዚኣ ጥራይ እታ ሓንቲ መገዲ ኢሉ ናብቲ ቃል ኣድሂቡ ማለት እዩ እዚኣ ጥራይ ምስ ሓዘ እንታይ ኢልዎ መዝሙር 104 እቲ ቃል ክሳዕ ዝፍትኖ ኢሉ እግዚአብሔር ይመስገን ስለዚ ቃል እግዚአብሔር ብሙቐቱ ሌጎስ ኣይበልኩን ኣነ ብሙቐቱ ምስ ሓይሉ ከሎ ማለት እዩ ዝተገልጾ ከሎ ንውሽጥኻ እንዳመልአ ንውሽጥኻ እንዳጽናንዐ ኩሉ ግዜ ክትሕዞ እዩ ፍቓድ እግዚአብሔር ማለት እዩ እዚ ቃል እዚ ስለ ዝተሰኣነ እንታይ ኢሉ በቲ ግዜቲ ኣብ እስራኤል ቃል ኣምላኽ ውሒዱ ነበረ ኢሉ ቃል እንድሕር ዳኣ ውሒዱ ራእይ የለን መስርዕ ዘትሕዝ የለን ናበይ ይኸይድ ኣሎ እቲ ህዝቢ እውን ኣይፈልጥን እዩ እቲ መርሒ እውን ኣይፍልጦን እዩ ዘሎ ማለት እዩ መንፈስ ትንቢት እዩ እንታይ ዝገብር ኢሉ ምስክር የሱስ ዝኸውን ኢልዎ እቲ መልኣኽ ከምኡ ኢልዎን ዮሃንስ ሓቀይ መንፈስ ትንቢት እዩ እንታይ ዝኸውን ንሱ እዩ ምስክር የሱስ ብዛዕባ የሱስ ዝምስክር ኩሉ ግዜ እንታይ እዩ መንፈስ ትንቢት እዩ ዝተገልጸ ቃል እዩ ንሽዑ ዝኸውን እዩ መንፈስ ቅዱስ ዘሰነዮ እዩ ስለዚ እንታይ ኢሉ መንፈስ ናባኻትኩም ዝመጽእ ኢሉ ንዓኻትኩም እንታይ ክገብረኩም ይኸጽናንዓኩም እዩ ንዓለም ግና ብዛዕባ ሓጢኣታ ብዛዕባ እቲ ፍርዲ እንታይ ክገብራ ኢሉ ክረትዓ ኢሉ ኮንቪክሽን ወይ ከዓኒ ነቲ ዘለዎ ደረጃ ኩነታት ግልህልህ ኣቢሉ ኸርእዮም እዩ ማለት እዩ ሓሳብ እቶም ዘይኣምኑ ኣጸልሚቱ ዘሎ ናይ ጸላእ ሓይሊ እዩ ሓቀይ እግዚአብሔር ዝተመስገነ ይኹን ስለዚ እግዚአብሔር ክመጽእ ከሎ ስቕ ኣይብልን እዩ ከም ጅግና
يمتص إلو كم تواجع دمان تاي قبريلو قناعات يلعل يزمر إلو حق إيدو يزمر أيكونن بايزويسو يزمر مالت نعم حرني قالي مثلاً أزماريوش قال زبالي رمش هوج أتيم أقدمهم مكستايز قبر مالتي يزدبلوا زفكروا ريهم لهم እግዚአብሔር كم عينة حيلي كم عينة مومنتوم يذهب مالتي كم عينة إنرجي يذهب يزمر إلو እግዚአብሔር يمسكن هنصلينا ما كروستراد باساي بروجاي بانكراس نيمان برانا سانتا بكنا كروستراد باساي እግዚአብሔር ሽምካ ይኽበር ስለ ቃላትካ ሽምካ ይኽበር እግዚአብሔር እቲ ዝስዕርን ዘጥሕስን መንፈስካ ማእከልና ብዘይልክዕ ይውረድ እግዚአብሔር ኦ ጎይታ ስለዛ እዋን እዚኣ ክብሪ ንበካ ኣሎና እግዚአብሔር ስለ ዝሃብካና ቃልካ ከምዚኦም ዝበሉ ኣሕዋት ኣብ ማእከልና ስለ ዝገበርካ እግዚአብሔር ሽምካ ይኽበር እቲ ከጥሕሰና ዝኽእል ናብቲ ዝመጽእ ነገራት ከጠምተና ዝኽእል መንፈስካ ኣብ ማእከልና ብዘይልክዕ ኢላ እግዚአብሔር ንዕኡ ዝብህግን ዝጸምእን ልቢ ኣብ ነፍሲ ወከፍና እግዚአብሔር ይውረድ ኩሉ ነገራትና ክልውጦ ዝኽእል መንፈስካ ሓይሊ መንፈስካ ማእከልና በምህላው ይሞ እግዚአብሔር كل انتنانان بيتنا نجزيابير نبخا نجزو لنا بيت كريستياننا نام منفسكا نجزو لنا اجزيابير أملاخي نزي توهبنا قالك نعقرو تسقاب زحلنا اجزيابير أملاخ نحونا أبتصبح اسخاخ تبارخو منفسكا ببعلتو بزيلك أبو كتلك يصلي الله እግዚአብሔር አምላኬ ነሆ ንቤቱ ንስኻ ባርኽ ሓዳሩ ባርኽ ውልዱ ባርኽ ኣብ ዘበኑ ኩሉ እግዚአብሔር ንዓኻ ኣኽቢሩ ክሓልፍ ጸጋ ካብዝሓሉ እግዚአብሔር አምላኽ ንሰምዓ ኣዛን እግዚአብሔር ንነፍስ ወከፈን ንኽዓቅሮን ነዚ ቃል ዝኸሳላስለዎን እግዚአብሔር لب نفس وكف كتحلو يصلي عليهم بيشسن كل خبرين عخا آمين እግዚአብሔር ይመስገን ከመይ ጸኒሕኩም ብሩኻት